ሓደ ምሸት ከም ወትሩ ዘለኒ መልእኽቲ ንምርኣይ ናብ ፌስቡክ ገጸይ ይኣቱ እሞ፣ ብድሕርዚ ሓደ ኣብ ኤርትራ ከለኹ ምስ ዓበይቲ ኣሕዋተይ ጥቡቕ እኳ ተዘይኮነ ናይ ርሕቀት ርክብ ዝነበሮ ወዲ ገዛውተይ ተስፋ ህይወት ዝበሃል መንእሰይ ፍሬንድ ሪኩዌስት ከም ዝሓተተኒ ዘርኢ መልእኽቲ ጸንሓኒ። ተስፋ ህይወት ገዝኡ ካብ ገዛና ብዙሕ ዘይርሕቕ ስለ ዝነበረ ብዙሕ ግዜ ኢና ንረኣአ ኔርና። እንተኾነ ግን ይዝክረኒ እዩ ኢለ እውን ዘይሓስቦ ካባይ ኣዝዩ ብዕድመ ዝዓብየኒ ወዲ ተባዕታይ ዝነበረ። ካብ ኤርትራ ከይወጻእና ኣብ ሓንቲ ካብ ከተማ ውጽእ ዝበለት ገጠር ስለ ዝዓበኹ ኣብ እንዳ ማይ እንዳ ጠሓኒት ምስቲ ናይቲ ከባቢ ሰብ ብቐሊሉ ኢኻ ትራኸብ። ንተስፋ ህይወት ኩሎም ኣሕዋቱ ካብ ሃገር ወጻኢ ስለ ዝነበሩ ኣቦኡ እውን ብህይወት ስለ ዘይነበረ ምስ ኣዲኡ ዝቕመጥ ዝነበረ። በዚ ምኽንያት ከኣ ኣዲኡ ዕቤት ስለ ዝነበረን እሱ ኣብ ዘየለሉ ሰዓት ምስ መሓዙተይ ኮይንና ዝጸገመን ንሕግዘንን ንለኣኸን ኢና ኔርና። ተስፋ ህይወት ኣብቲ ግዜ እቲ ብዙሕ ዘይዛረብ ውሱናት ኣዕሩኽ ጥራይ ዝነበርዎ ብዝረኸቦ ኣጋጣሚ ዝሰርሕ ንፉዕ ወዲ እዩ ነይሩ። ዋላ እኳ ንእሽተይ እንተነበርኩ እንተኾነ ግን ብዙሕ ሰብ ዘዘራርብ ሓንቲ ኣዝያ ተፍቅሮን ዘፍቅራን ጓል ከም ዝነበረት ይዝክር። ድሕርዚ ስለ ዝዘከርክዎ ቀልጢፈ ተቐቢለዮ። እንተኾነ ግን ቀልጢፍና ኣይኮናን ክነዕልል ጀሚርና። ድሕሪ ሰለስተ ሰሙን ይኸውን ግን ሃይ ጥራይ ትብል መልእኽቲ ለኣኸለይ። ኣነ እውን ብምግራም እንተ ደኣ ከምዛ ባዕሉ ዘይለኣኸስ ባዕሉ ኸኣ ይኾርዕ ብምባል ኣይመለስኩሉን። ድሕሪ ክልተ መዓልትታት ግን ሰሩ ዓባይ ጓል እምበር ኮንኪ ብምባል ጸሓፈለይ። ኣነ እውን እዋእ ግድን እንታይ ደኣ ግዜ እንዲ ነዊሑ ኮይኑ ከመይ እሞ ህይወት በልክዎ። ህይወት ደሓን እዩ ከመይ ንስኺ ገዛ ከመይ ኣለዉ በለኒ። ኣነ ኸኣ ናይ ሰሓቕ ምልክት ገይረ እዋእ ኣሕዋተይ ምሽ ኣዕሩኽትኻ ነይሮም ወላ ብፌስቡክ ኣይትራኸቡን ዲኹም በልክዎ። ምኽንያቱ ንሕና ካብ ኤርትራ ኩልና ብዝበሃል ደረጃ ወጺእና ኣቦይ ኣብ ጁባ ስለ ዝነበረ ምስ ኣዴና ኣብ ካምፓላ ኢና ናብራና ጌርና። ተስፋ ህይወት እዋእ ኣበይ ድዮም ዘለዉ ብምባል ሓተተኒ። ንዕላል ክጥዕሞ ድዩ ወይስ ናይ ብሓቂ እዩ ዘይፈለጠ እናበልኩ ብውሽጠይ ኩልና ኢና እኮ ወጺእና ኣይፈለጥካን ዲኻ በልክዎ። ኣይፈለጥኩን ከመይ እሞ ኣሎ ተባሃሂልና። ኣነ እውን ናይ ስድራ ቤቱ ደሃይ ሓቲተ ኣበይ ደኣ ትነብር በልክዎ። ንሱ እውን ካናዳ ኣለኹ ነዊሕ እኮ እየ ገይረ በለኒ። ብድሕርዚ ነዊሕ ኣዕለልናን እሞ ክነዕልል ኢና ተባሃሂልና ተፋነና። ኣነ እውን ንጽባሒቱ ንኣሕዋተይ ብፍላይ ነቲ ክንድኡ ዝኸውን ተስፋ ህይወት ዓርክኹም እኮ ደዊሉለይ ብምባል ነገርክዎም። ግዜ ስለ ዝነውሐ ወይ እውን ንዕኡ ስለ ዘይሓሰቡ እዮም መስለኒ ተስፋ ህይወት በሉኒ። ኣነ እውን እቲ ኸማን ኢለ ክዝክርዎ ብዝኽእል መንገዲ ኣረዳእክዎም። ንሶም እውን ከም ደቂ ገዛውቲ እምበር ኣዝዮም ኣዕሩኽቲ ስለ ዘይነበሩ እዋይ ተስፋ ህይወት ብምባል ብዙሕ ከይተገደሱ እዮም ሓሊፎምኒ። ብድሕርዚ ስሕት ኢልና ክነዕልል ጀመርና። ድሕሪ ግዜ እውን እንታይ ደኣ ሓዳር ጌርካ ዶ በልክዎ። እዋእ ኣይገበርኩን ሕጂ ግን እሓስብ ኣለኹ በለኒ። ክሳብ ሕጂ ኸማን ደንጒኻ በልክዎ እናሰሓቕኩ። ተስፋ ህይወት ክርትም ኢሉ ድሕሪ ምስሓቕ ንስኺ ኸ ዓርኪ ኣለኪ ዶ በለኒ። ኣብዚ ዓዲ ምስ መጻኹ ትምህርቲ ቀጺለ ዩኒቨርሲቲ ኣትየ ስለ ዝነበርኩ ኣነ እኮ ካብ ኤርትራ ምስ ምጻና ትምህርቲ ቀጺለዮ እየ ክንመሃር ደኣ መጀመርያ በልክዎ። ኣብዚ ግዜ እዚ ኣነ ጓል 22 ዓመት ተስፋ ህይወት ድማ ወዲ 33 ዓመት ኣከባቢ ዝኸውን ኢና ኔርና። ቀጺለ እውን እንታይ ደኣ ምስ ሓተትኩኻ ሓቲትካኒ ምሳይ ዲኻ ክትወዳደር ደሊኻ በልክዎ። ንሱ እውን ኣነ እኮ ወዲ እየ ንስኺ ግን ትምርዓውሉ ግዜ እዩ በለኒ። ብድሕርዚ ኩሉ ግዜ ኮይኑ ዕላልና። ነቶም ኣሕዋተይ እውን ስለሱ ውሱናት መዓልትታት ምስ ኣዕለልክዎም ዋእ ኣቲ ቆልዓ ደይትገድፍዮ ኢኺ ስቕ ኢልኪ ዘይትዓጽውዮ ክብሉኒ ስለ ዝጀመሩ ኣቦይ እውን ኩሉ ተርክብሉ ኢኺ ትምህርትኺ ወድኢ ካልእ ነገር ኣየድልየክን እዩ ስለ ዝብለኒ ዝነበረ ስቕ ኢለ ምስኡ ጥራይ ክራኸብ ጀሚረ። ድሕሪ ግዜ ብጣዕሚ ምስኡ ምዕላል ከም ወልፊ ኮይኑኒ ስለ ዝነበረ ወላ ሓደ ሰብ ግደፊ ከይብለኒ ብምባል ምስኡ ከም እነዕልል ወላ ንኣሕዋተይ ምዕላል ገዲፈዮ። ድሕርዚ ስእለይ ክሰደሉ ስእሉ ክሰደለይ ጀመረ። በዚ ኸኣ ጽብቕቲ ምዃነይን ዝኾነ ዝምድና ተዘይጀሚረ መጺኡ ክርእየኒ ሓተተኒ። እዚ ድሕሪ 2 ዓመት እዩ። ኣነ እውን ብጀካ ምስኡ ምስ ካልእ ወላ እውን ኣዋልድ ይኹና መሓዙት ብዙሕ ስለ ዘይነበራኒ ምስኡ ነዊሕ ስለ ነዕልል ኩሉ ነገር በቃ ንሱ ክመጽእ ኣብ ጎነይ ክህሉ ክሪኦ እውን ድሌት ስለ ዝነበረኒ ክመጽእ እሞ ክንራኸብ ፍቓደኛ ኾንኩ። እንተኾነ ግን ግድን ሕራይ ዝብል መልሲ ከይጽበ እሞ ደሓር ንዓኺ ክብል መጽየ ኢሉ ከይወቕሰኒ ምናልባት ምስ ረኣኽዎ ኣይከውንን እዩ ክብሎ ከም ዝኽእል ነገርክዎ። በዚ ተሰማሚዕና እውን እሱ ቤተሰቡ ኣብ ዩጋንዳ ስለ ዝነበርዎ ዝሓርፈሉ ጌስት ሃውስ ሒዞምሉ ከም ዘለዉ ነጊሩኒ ስለ ዝነበረ ዝኾነ ከይወሰንና ንገዛና ክነግሮም ወይ ከፍልጦ እውን ስለ ዘይደለኹ ብገለ ኣጋጣሚ ስእሊ እውን ከይወፅእ ብምባል ኤርፖርት እውን ኣይተቐበልክዎን። ኣትዩ ኣብ ካልኣይቲ መዓልቲ እውን ደወለለይ። ኣብቲ ዝሓዞ ቦታ ሓቢርኒ ኣይደንጎኹን እውን ከድክዎ። ብኣካል ተራኸብና። ብድሕሪ እዚ ነዊሕ ዓለልና። ቅድሚ ሕጂ ፍቕራዊ ህይወት ጀሚሩ ከም ዝተባላሸዎን ተስፋ ከም ዘይቆረፀን ሕጂ ኸዓ ትኽክለኛ ዝኾነ ህይወት ክጅምር ከም ዝደልን ነገረኒ። ኣነ እውን ገና ንሕና ንኣሽቱ ከለና ዝነበረት ጓል ዶ ትኸውን በልክዎ። ንሱ እውን ዘኪርክያ ብምባል እወ ንሳ እያ ክብል ኣረጋገጸለይ። ኣነ እውን ምስቲ ኣዝና ንዕሎ ዝነበርና ዝኾነ ስምዒት ይስምዐኒ ስለ ዝነበረ እዚ ምስ ነገረኒ እውን ኣዝየ ደንገጽኩሉ። ብድሕሪ እዚ ከይደንጎዩ ንምንታይ ኢኺ ወላ መጺኻ ከኣብየካ ይኽእል እየ ኢልክኒ እባ ብምባል ሕጂ ኸ ከመይ ረኺብክኒ? ቀዳመይቲ ሕቶ ከይመለስኩ ካልኣይቲ ሕቶ ደረበለይ። ብኣካል ምስ ረኸብክዎ ዘለዎ ንሰባት ክብረት ንዓይ እውን ዘርእየኒ እንተኾነ ወላ እውን ብሓንቲ መዓልቲ ትኹን ምስቲ ብሞባይል ንዕልሎን ንዘራረቦን ተወሲኽዎ በቃ ቀልጢፈ ከም ዝውስን እዩ ገይሩኒ። ብድሕሪ እዚ ኣይጸናሕኩን፣ ቀልጢፍና ኢና ኣብ ናይ ፍቕሪ ህይወት ኣቲና። እንተኾነ ግን ኣነ ደጋጊመ ገዛ እኮ እንተንነግሮም ሓይሽ፣ ብፍላይ ኣሕዋተይ ብገለ ኣጋጣሚ ክሰምዑ ይኽእሉ እዮም። ስለ ትፋለጡ ኸዓ ደስ ኣይብልኒ። ካብ ጀመርና እሞ ኸዓ ንስኻ ቀልጢፈ ቁም ነገር እየ ክገብር ትብል እንተኾንካ ዘይንነግሮም ክብሎ ጀመርኩ። ንሱ ግን ፍጹም ክነግሮም ከም ዘይብለይን ሕጂ ካናዳ ስለ ዝምለስ ወዲእና ምስ ተመለስኩ ኢና ንነግሮም እዩ ዝብለኒ ነይሩ። ድሕሪ እዚ ዕረፍቱ ወዲኡ ዓዱ ተመልሰ። ምስ ተመልሰ ኩሉ ግዜ ኢና ንዕልል። ኣዝዩ ከም ዘፍቅረንን ከም ዝናፍቐንን እዩ ኩሉ ግዜ ዘረብኡ። ኣነ እውን ድምፂ ከይሰማዕኩ ኣይውዕልኒ። እቲ ኩሉ ግዜ ዝገርመኒ ግን ኣነ ደው ኢለ ኣብ ዝደለኹሉ ግዜ ዳርጋ ኣይቅበለንን። ባዕሉ እዩ ዝድውለለይ። ደው ኢለሉ ኣይቅበለንን። ብቪድዮ ደው ኢለ ከዕልሎ ከለኹ እውን ኣብ ገጹ ዘይኮነ ኣብ መኪና ኮይኑ እዩ ዝረኽበኒ። ኣነ እውን ወላ ደኣ ሕቶ ይፍጠረለይ እምበር ኣይሓተትክዎን። ድሕሪ እዚ ከምዚ ኢልና እንዳዕለልና ዓመት ኮነ። ብጣዕሚ ናፊቐኪ እየ ዘለኹ፣ ክመጽእ ሓሲበ ኣለኹ በለኒ። ኣነ እውን ካብቲ ናቱ ብዝበልጽ ናፊቐዮ ነበርኩ። ክመጽእ ብደስታ እየ ተቐቢለዮ። እንተኾነ ግን ምስኡ ክነብር ክቱር ድሌት ስለ ዝነበረኒ ሕጂ ገዛ ክነላለ ኣለና እያ ናይ ኩሉ ግዜ ሕቶይ። ንሱ እውን እንታይ ጸገም ኣለዎ ክሳብ ዝመጽእ ግን ኣይትተሃወኺ እዩ ዝብለኒ ነይሩ። ኣብ ዝኾነ ኣጋጣሚታት ዝኾነ ነገር እኮ ሕቶ እንተፈጠረለይ ስለ ዘፍቀርክዎ እየ ዘስተብህል ዘለኹ። እቲ ሓደ ወገን እውን ብጣዕሚ ምስኪን ዘይቆጻጸር ሰብ፣ ኣበይ ኣቲኺ ኣበይ ወፂኺ ዘይብል ስለ ዝነበረ ኣነ እውን ከምቲ ንሱ ዝኣምነኒ ኣነ እውን ክኣምኖ እዩ ዘለኒ ብምባል ጥርጣረይ ጌጋ ምዃኑ እየ ንነብሰይ ዝነግራ ነይረ። ድሓር ከዓ ዝዛረበኒ ዘረባ ኩሉ ኣሕዋት እኳ ኣለዋኒ፣ ካብ ጓል እኮ እየ ወፅየ፣ ጓል ዶ ትብደል እያ ይብለኒ ስለ ዝነበረ ብጣዕሚ ንኽኣምኖ እየ ዝግደድ ነይረ። ክመጽእ እየ ኣብ ዝበለኒ ኣብ ሓንቲ ወርሒ እውን ወዲኡ ዝብገሰላ መዓልቲ ነገረኒ። ኣብዛ ካልኣይቲ ከምቲ ቀዳማይ ዘይኮነስ ባዕለየ ኩሉ ነገር ወዲአዮ። መቐበሊኡ ገንዘብ ናባይ ስለ ዝሰደዶ ናይ ዝሕዞ ገዛ ኩሉ ምስ መጸ ዘድልዮ ነገር ባዕለይ ኣዳልየ ባዕለይ ኤርፖርት ብምኻድ እየ ተቐቢለዮ። በቃ ከምዚ ናይ ነዊሕ ግዜ ብኣካል ዝተራኸብና እሞ ዝተፈላለና ኢና ንመስል። ኣብ ታክሲ ምስ ኣተና ክሳብ ንበጽሕ ካብ ሕቑፉ ከይፈለየኒ ኢና ናብ ገዛ ኣቲና። ኣብኡ እውን ብዙሓት ከም ዝመጽእ ዝነገሮም ንዓይ እውን ከላለየኪ እየ ዝበለኒ ቤተሰቡ ኮይንና ከምቲ ንጋሻ ዝግበር ወግዒ ኩሉ ጌርና የዕሊልና ተጻዊትና። ብፍሉይ ግን ንሓንቲ ብዕድመ ዓባይ ዘይኮነት ንእሽተይ እውን ዘይኮነት ኣብ ማእከል ዕድመ ትርከብ ጸዊዑ ሓትነ እያ ብምባል ኣላለየኒ። ብድሕሪ እዚ ምስ መሰየ ንሱ እውን ከዕርፍ ስለ ዘለዎ ኩሉ ሰብ ንናብ ገዝኡ ክኸይድ ጀመረ። መጨረሻ ኣነ ንሱን ጥራይ ተረፍና። ኣነ እውን እቲ ገዛ ሰብ ስለ ዝወዓሎ ተሲኤ ከጸራሪ ጀመርኩ። ኢደይ ስሒቡ እውን ኮፍ ኣበለኒ። ፍቕረይ ኣነ እኮ ንዓኺ ኢለ እየ መጽየ። ሕጂ ክሳብ ዝኸይድ ምፍልላይ ዝበሃል የለን ክብለኒ ጀመረ። ኣነ እውን ሕጂ ግን ከለዓል እሞ ገዛ ክኸይድ በልክዎ። እሱ እውን ማለት በለኒ። ወላ እኳ መጀመርያ ምስ ገዛ ክትላለ ኣለካ፣ ድሓር ከዓ መርዓ ክንገብር ኣለና ክብሎ እንተደለኹ ግን ንዓኺ ክብል እኮ እየ መጽየ ዝበለንን ኣነ እውን ኣብ ጎኑ ክህሉ ደስ ስለ ዝበለንን ብፍርሒ ከምኡ ማለት ኣይኮነን ማለት ንገዛ ዝኾነ ነገር ከመኽንየሎም ኣለኒ። ኣብዚ ግዜ እዚ ትምህርቲ ክውድእ ሓደ ዓመት ተሪፍኒ ስለ ዝነበረ ወላ ትምህርቲ ከቢድኒ ስለ ዘሎ ምስ መሓዛይ ክቕኒ ክብሎም እየ በልክዎ። እሱ እውን ሕራይ ጽቡቕ እንተኾነ ግን ንዓይ መጺኺ ትምህርቲ ወዲ ትምህርቲ ከይትብልኒ፣ ደጊም ጉዳይ መርዓናን ከመይ ኢልና ብሓንሳብ ሕጉስ ህይወት ንሕልፍን ጥራይ ክንሓስብ ኣለና በለኒ። ሕራይ ጽባሕ ክመጽእ እየ በልክዎ። ደስ ከይበለኒ እውን ተፈላለና። ምኽንያቱ ኣነ እውን ኣብ ጎኑ ተተሓድር ደስ ምበለኒ። ብድሕርዚ ምስ ኣተኹ ነደይ፣ ኣደይ ኣነስ ትምህርቲ ይብርትዐኒ ኣሎ። ናይ ሓንቲ ንሳ ትፈልጣ መሓዛይ ስም ጸዊዐ ኣብኡ ምስኣ ክቐኒ እየ፣ ክንተሓጋገዝ መታን በልክዋ። ኣደይ ስደት ካብ ንመጽእ ብዙሕ ግዜ ምስኣ ስለ ዘይነሕልፎ፣ ኣነ እውን ብትምህርቲ ክኾነለይ ይቃለስ ስለ ዝነበርኩን ብዙሕ ኣይትቆጻጸረናን እያ ነይራ። ኩሉ ግዜ ክኸይድ ድማ ፈቐደትለይ። እተን ዘድልያኒ ውሱናት ክዳን ሒዘ እውን ናብ ተስፋ ህይወት ኣምራሕኩ። ከቑርሶ ኣለኒ ኢለ ስለ ዝሓሰብኩ እውን ብንግኡ ተሲኤ፣ ማማ ከይደ በሊ ብምባል ነደይ ተፋንየ ብቕልጡፍ እየ ናብኡ ዝኸድኩ። ንማማ እውን በጃኺ ማማ፣ ባባ ዋላ ናብ መሓዛይ ከም ዝኸድኩ ከይሰምዕ ሓደራ፣ ትፈልጥዮ ኢኺ ካልእ እዩ ዝመስሎ ኢለያ እየ ናብ ተስፋ ህይወት መጽየ። ሞባይል ደዊለ ክፈተኒ በል መጽየ ኣለኹ ምስ በልክዎ ማዕጾ ብምኽፋት ከም ቆልዓ እዩ ዘሊሉ። በቃ ኩሉ ዝገብሮ ዘበለ ኣብ ጸጽባሕ ከም ዘፍቅሮ እዩ ገይሩኒ። መጀመርታ ፍቕረይ እውን ስለ ዝነበረ ኢደየ ሂበ። ኣብቲ ዝሓዞ ገዛ ኣጋይሽ የዕሪፍና ኣይንፈልጥን። ኩሉ ግዜ ጋይሽ ኣለውና። ቀትሪ ኣጋይሽ፣ ምሸት ክነዕርፍ ከለና ኸኣ ክሓቶ ንዝደሊ ሕቶታት ብትኽክል ኣይምልሰለይን። ብዙሕ ግዜ እውን ንኽንዘናጋዕ ስለ ንወጽእ ንሱ ዝኸደሉ ግዜ እውን ኸይድ ስለ ዝነበረ ቅድሚ ምኻዱ ክዛረቦ ኣለኒ። እንታይ እዩ እዚ ኩነታት? ኣይንምርዖን ዲና? ክብል ጀመርኩ። ተስፋ ህይወት ሓደ ሓደ ግዜ እውን በይኑ ምስ ኣዕሩኽቱ ክዘናጋዕ ኢሉ ወጺኡ ሓዲሩ ዝመጸሉ ግዜ ኣሎ። ሓንቲ መዓልቲ ግን ናተይ ንበይንና ግዜ የድልየና ኣሎ በልክዎ እሞ ካብቲ ዝነበርናዮ ገዛ ወጺእና ውጽእ ዝበለ ቦታ ክንዘናጋዕ ምሕዳርና ኸድና። ብድሕርዚ ኣብቲ ቦታ በጺሕና ኮፍ ኢልና ሻሂ እናሰተና፣ ተስፊተይ እዚ ኩሉ ሰብ ደኣ ኣበይ ኢኻ ትፈልጦ? ማለት ነዊሕ ጌርካ ኢኻ ካብ ትወጽእ ኢለየ። መጺኻ ትፈልጥ እኳ ኢኻ ትመስል በልክዎ። ኣይኮነን ነጊረኪ ምሽ ፍቕረይ፣ ቤተሰብ እኮ እዮም፣ ገሊኦም ከኣ የዕሩኽተይ። ኣነ እውን ቀጺለ፣ ኣታ ተስፊተይ እሞ እቶም ቤተሰብካ ካብ ፈለጡስ ንምንታይ ኢኻ ንገዛና ተላሊኻ ዝኾነ ዘይንገብር በልክዎ። እሱ እውን ንሱ ደኣ እሞ ግድን ክብል መለሰለይ እሞ እንታይ ደኣ ነዊሕ ናይ ዕረፍቲ ግዜ ደለካ በልክዎ። ንሱ እውን እወ ኣጆኺ ኩሉ ክንገብሮ ኢና በለኒ። ድሓር ከኣ ቀልጢፈ ፕሮሰስ መታን ገይረ ክወስደኪ ግድን እዩ በለኒ። ኣነ እውን በዚ ተረጋጊኤ እንዳነበርና ከለና ግን ብፍጹም ዝረአ ለውጢ የለን። ምስኡ ሓዲርና መከላኸሊ ክወስድ ኢለ እውን ከምዛ ባዕሉ ዘይህበኒ ዝነበረ እንታይ ጸገም ኣለዎ እንተጠነስክስ ክብለኒ ጀመረ። ቅድሚ ሕጂ ከም ዝተበደለ እናዕለለ እውን ልቡ ከም ዘይኣምን እናገበረ ንዓይ ክውቀስ ይገብረኒ ነበረ። ኣነ እውን ብምሉእ ልበይ ኣሚነዮ ስለ ዝነበርኩ ዝጥቀሞ ነበርኩ መከላኸሊ ናይ ጥንሲ ኣቋረጽክዎ። እንተኾነ ግን በብቑሩብ ጠባዩ እንዳተቐየረ መጸ። ይቋየቕ፣ ይሓርቕ፣ ሞባይል ኣብ ቅድመይ ኣይቅበልን። ከምዚ እንዳበልና ግን ኣዲኡ ከም ዝሓመመት ከም ዝተነግረን ነገረኒ እሞ እንታይ ይሓይሽ እሞ በልክዎ። በቃ ሳርየ ኣማራጺ የለን። ኣነ ንካናዳ ክምለስ እሞ ተመሊሰ ንኤርትራ ክኸይድ። ኣደይ ከይረኣኽዋ ዝኾነ ነገር ከይትኾነኒ ናተይን ናትክን ቀስ ኢልና ንገብሮ። ደሓን እንተጸኒሓትኒ ግን ኣብ መርዓና ምሳና ከም ትውዕል ክገብር እየ በለኒ። ኣነ እውን ደስ ከይበለኒ ናይ ወላዲ ነገር ከቢድ ስለ ዝኾነ ሕራይ ብምባል ተፈላለና። ድሕሪ እዚ ግን ነብሰይ ክቀያየር ጀመረ። ክሓምም፣ ዘይፈልጦም ምልክታት እውን ክርኢ ጀመርኩ። ቁሩብ ጽንሕ ኢለ እውን ሕክምና ብምኻድ መርመራ ገበርኩ። ሕክምና እውን ጥንስቲ ምዃነይ እዮም ነጊሮምኒ። ንሱ እውን ድሕሪ 4 ወርሒ ተመለሰ። ኣብዚ ኩሉ 4 ወርሒ ሙሉእ ግን ቴሌፎን ዝበሃል ኣይደወለለይን። በቲ ሓደ ወገን ምጥናሰይ፣ በቲ ካልእ ድማ ምጥፍኡ እናሻቐለኒ ከብደይ ሓቒፈ ተጸበኽዎ። ሓደ መዓልቲ ግን ሞባይለይ ትጽውዕ እሞ ብጀካ ንዕኡ ካልእ ክድውለለይ ስለ ዘይደሊ ነበርኩ፣ ኣብ ዝተጸውዐታ ግዜ ንሱ ክኾነለይ እናተመነኹ እየ ሞባይለይ ዝቕበል። እናጎየኹ እንተረኣኹ ግን ድሕሪ ናይ 4 ወርሒ ጥንሲ ንሱ እዩ። እናተሓጎስኩ ዝቕብል ኣቢለ ኣብ ውሽጠይ ተዓቑሩ ግዲ ጸኒሑ ሓጎስን ዝነበረኒ ከቢድ ጭንቀትን ተሓዋዊስዎ ገና ሰላም እናበልክዎ እየ ብኽያት መጺኡኒ። ንሱ እውን ኣቲ ሳሪተይ ፈትየኪ ኣይኮንኩን ማዘር እኮ እያ በለኒ። ኣነ እውን ሕማቕ ከየስምዓኒ ብፍርሒ ልበይ ክትሃርም ጀመረት። ህሞ ማዘር በልክዎ። ንሱ እውን ማዘር እኮ ምስ ከድኩ ኣይጸንሐትን ዓሪፋ በለኒ። ኣነ እውን ከምቲ ሰብ ዝሓዝኖ እሞ ኸኣ ዝፈልጣ ኣደ ስለ ዝነበረት ኣዝየ ሓዘንኩ። ኣጆኻ በል ብምባል ድማ ኣጸናናዕክዎ። ካልእ ሰላምታና ተለዋዊጥና እውን ተዓጻጸና። ኣብቲ ግዜ እቲ ክዛረቦ ኣይደለኹን። እንተኾነ ግን እታ ለይቲ ከይደቀስኩ ሓደርኩ። ንግሆ ብምትሳእ ድማ ኣብ ዝጠዓመካ ደውለለይ ኢኻ ግድን ሎማዓንቲ ግን ብምባል መልእኽቲ ገደፍኩሉ። ንሱ እውን ነቲ መልእኽቲ ድሕሪ ምንባብ ቁሩብ ጸኒሑ ደወለለይ እሞ ደሓን ዲኺ ደኣ ትማል ተራኺብናስ ሎማዓንቲ ግድን ኢልክኒ። ኣነ ድማ ሓደ ነገር ክነግረካ ደልየ ኣለኹ በልክዎ ድምጸይ እንዳተቖራረጸ። እንታይ እዩ በለኒ። ኣብዚ ኩሉ ግዜ ግን ነብሰይ እውን ጉልበት ስለ ዝነበርኩ ብዙሕ ኣይፍለጥን ስለ ዝነበረ ወላ ሓደ ሰብ ኣይፈለጠንን። ብድሕሪ እዚ ጠኒሰ እኮ ብምባል ወረቐት ናይ ሕክምና ኣርኣኽዎ። ንሱ እውን ከም ጥዑይ ሰብ እዋእ ጽቡቕ ብምባል ሕክምና ክከታተል ከም ዘለኒ ንሱ እውን ገንዘብ ክልእከለይ ምዃኑን ነገረኒ። ኣነ እውን ገንዘብ ጥራይ ዘይኮነስ ናይ ቤተሰብ ጉዳይ ከ በልክዎ። ንሱ እውን ንስድራ ሰባት ልኢኹ ከረድኦም ምዃኑን ኣነ ግን ገዛ ተኻርየ ክወጽእ ከም ዘለንን ነገረኒ። ኣብቲ ግዜ እቲ ብጣዕሚ እኳ ተኸበደኒ፣ እንተኾነ ግን ጥንሲ ስለ ዘይሕባእ ንቤተሰብ ክነግሮም ተሰማማዕና። ኣነ ክሳብቶም ዝለኣኾም ሰባት ንገዛና ዝነግርዎም ኣብ እንዳ መሓዛይ ከድኩ። መዓልቲ ቆጺሩ ሰባት ለኣኸ። እቶም ሰባት እውን ሓዘን ከም ዘጋጠሞን ኣብ ሓጺር ግዜ ቃል ኪዳን ከም ዝኣስረለይን ወላ እውን ኣብ ጥምቀት ይኹን ነብሰ ጾር ከም ዝኾንኩን ነገርዎም። ብድሕሪ እዚ ገዛና ዋላ እኳ ጽቡቕ ኣይሰማዓዮም፣ ወሊደ ኣብ ገዛ ምስኦም ዘይምቕማጠይ ኣብ ዓይኒ ሰብ ከም ዘይእትዎምን ቁሩብ ኣረጋግኦም። መን ምዃኑ ግን ክሳብ ሽዑ ይፈለጡን ነይሮም። ሽዑ በዓልቲ ሓዳር ዓባይ ሓፍቲ ስለ ዝነበረትኒ ንዓኣ ነገርክዋ፣ እሳ እውን ነገረቶም። እቶም ኣሕዋተይ ናይ ወዲ ነገር ብጣዕሚ ተሰምዖም፣ ግን ኣማራጺ ነበሮምን። ንብረት ናይ ሓድሽ ገዛ ምግዛእ ተጀመረ። ንሱ ግን በቃ እዚ ግበሪ፣ እዚ ኣይትግበሪ፣ ንብረት ኣይተብዝሒ እዩ ዘረብኡ። ኣነ እውን ምናልባት ዶ ቀልጢፉ ሒዝና ስለ ዝኸይድ ይኸውን እየ ዝብል ነይረ። ገዛና እውን ነንዝሓተቶም ሰብ ሓዘን ስለ ዘጋጠሞ ቃል ኪዳን ከም ዝኣሰርናን ውራይ እውን ኣብ ጥምቀት ክገብሩ ምዃኖምን እዮም ዝዛረቡ ነይሮም። ተስፋ ህይወት ግን ድሕሪ ግዜ ኩሉ ነገሩ እዩ ተቐያይሩ። ከይደወለለይ ወላ ሰሙን ክገብር ሞባይል ተባላሻትኒ ምስ ነገርክዎ እውን ግዲ የዕሪፈ ኢሉ ሓሲቡ ሰብ ኣሎ ዝመጽእ እናበለ ነዊሕ ብዘይ ሞባይል ከም ዝጸንሕ ገበረኒ። ካብ ማሙቕ ገዛይ ወጺኤ ወላ ገንዘብ እውን ዝኣክል ኣይልእከለይን። ከምዚ እናበልና ናይ ሕርሰይ ሰዓት ኣኸለ። ሕክምና ከይደ እውን ብሰላም ተገላገልኩ። እናፈራሕኩ እውን ክትመጽእ ኢኻ ምሽ ክትርእየና በልክዎ። ንምንታይ ኣብ ጥምቀት ዘይመጽእ በለኒ። ኣነ እውን ከምኡ ይሓይሽ ብምባል ተሰማማዕኩ። ከምቲ ዝበሎ ኣብ ጥምቀት መጸ። እንተኾነ ግን ሽዑ እውን ቃል ኪዳን ኣይኣሰርናን፣ ኣይገደድክዎን። ምኽንያቱ ብብዙሕ ነገር ተስፋ ቆሪጸ ስለ ዝነበርኩ፣ ገዛና ከይስምዖም እውን ብዙሕ ይከላኸል ስለ ዝነበርኩ፣ ንዘምጸለይ ዘየእምን ምኽንያት እንዳተቐበልኩ ነበርኩ። ሕጂ ምስ ተመለሰ እውን ገዛ ኮፍ ኣይብልን። ገዛና ኮፍ ኣቢሎም እውን ከዘራረብዎ ግዜ ረኸቡን። በቃ ይኣቱ ይወጽእ ኣይጸንሐን እውን ከም ቀደሙ ምኽንያታት ብምድራብ በቃ በሉ ኣነስ ክኸይድ በለኒ። ከም ሓደ ንጓና ትፋንዎ ዘለኻ ኣብ ኣፉን ዕርበቱን እዩ ከም ዝኸይድ ዝነገረኒ። ብድሕሪ እዚ እውን በቃ በል ወላ ቻው ክብሉኻ ክመጹ እሞ ጥዑይ ጌርካ ምስ ገዛና ተዕልል በልክዎ። ብድሕሪ እዚ ዘድልዮ ነገር ከዳልወሉ ተረዳዲእና። ንብረት ኣቐዲመ እየ ክጽዕኖ። ስለዚ ኣዳሊኽለይ ጽንሒ። እንተኾነ ግን ሰብ ገለ ብዙሕ ኣየድልን እዩ። ተደሊኺ ሕራይ ብምባል ደስ ከይበሎ ናይ ገዛና ምምጻእ ተቐበሎ። ገዛና እውን ከም ሰብኣይ ጓሎም ብዙሕ ነገር እውን ስለ ዘየዕልሎም ነበርኩ ከፋንውዎ ተኣኻኺቦም መጹ። ንሱ እውን ንብረት ኣቐዲመ ክጽዕን እየ ብምባል ካብ ገዛ ወጸ። ብኡ ገይሩ እውን ነዊሕ ሰዓታት ጠፍአ። ደዊሉ እውን በቃ ግዜ ስለ ዘየለ ከይደ ኣለኹ በለኒ። ኣነ ግን ስለ ዘይቀሰንኩ ደጋጊመ እናደወልኩ ናብ ኤርፖርት ጉዕዞ ጀመርኩ። ሞባይሉ ትሰርሕ ስለ ዝነበረት ደጋጊመ ፈተንኩ። ምልዓል ምስ ኣበየኒ ግን በጺሐ ኣለኹ፣ ኣብ ኤርፖርት እየ ዘለኹ ዝብል መልእኽቲ ጸሓፍኩሉ። ደዊሉ እውን ክብረት ብዘይብሉ መገዲ ሰላሕ ኢልኪ ተመለሲ፣ መን ምጽእ ኢልኪ እናበለ ከፈራርሐኒ ጀመረ። ናይታ ኣብ ካልኣይ እግሩ ሓትነያ ኢሉ ኣላልዩኒ ዝነበረ ሰበይቲ ቅድሚ ሕጂ ገዝኣ ጋቢዛትና ከይድና ስለ ንፈልጥ መገደይ ናብኣ ኣቕናዕኩ። እናበኸኹ ድማ እንታይ እዩ እዚ ነገር? ከመይ ዓይነት ሰብ እዩ ጓኒፍኒ? ዘሎ ኩሉ ሓቂ ክትነግረኒ እናበኸኹ ለመንክዋ። ንሳ እውን "ዋእ፣ ሕጂ ኸ መጺኡ ነይሩ ድዩ?" በለትኒ። ኣነ እውን "ሓትንኡ ዶ ኣይኮንክን? ኣይነገረክን ድዩ?" በልክዋ እሞ ትቕብል ኣቢላ "እዋይ ጓለይ፣ ኣነ ሓትንኡ ኣይኮንኩን። ኣብታ ካልኣይ እግሩ ክኸይድ ከሎ እውን ተባኢሶም ከም ዝተፈላለዩ ነገረትኒ። እሞ እንተ ደኣ ሓትንኡ እየ ኢልክኒ?" ብምባል እውን ብምግራም ሓተትክዋ። ንሳ እውን "ኣነ ሓትንኡ ኣይኮንኩን፣ እንተኾነ ግን ናይ ርሑቕ ዘመዱ እየ። ንዓኺ ክረኽበኪ ከሎ እውን ከም ዝተቐየረ ስለ ዘዕለለና፣ እዝስ ናይ መወዳእቱ ግዲ ይኾነሉ ብምባል ኢና ተቐቢልናዮ ደስ ኢልና ነይርና።" ኣነ እውን ብስንባደ "እምበርከ ቅድመይ ብዙሓት ድየን ዘለውኦ?" በልክዋ። ንሳ እውን "እወ፣ ቅድሚ ሕጂ ኣብ ኢትዮጵያ ከይዱ ልክዕ ከምዚ ከማኺ ሓደ ወዲ ኣለዎ" በለትኒ። ኣነ እውን ኣዲኡ ሞይታቶ ኣስመራ ከይዱ ምስ ተመለሰ ከም ተቐየረኒ ነገርክዋ። ንሳ እውን ብምግራም ናባይ እንዳጠመተት "ናይ መዓስ ኣዲኡ? ኣዲኡ እኮ ካብ ትመውት 3 ዓመት ኣሕሊፋ ኣላ" በለትኒ። ኣነ እውን ብጣዕሚ ተገረምኩ። "በጀካ እዛ ኣብ ኢትዮጵያ ደላ እውን እኮ ኣብ ደገ ዓባይ ጓል ኣላቶ፣ ናታ ኸ ነጊርኪ ዶ?" በለትኒ ደጊማ። ብድሕሪ እዚ ሰንቢደ እሳ እውን "ሓትንኡ እየ ስለ ዝበልኩኺ ኣይትሓዝለይ እዛ ጓለይ፣ ኣነ ከምኡ ዝኸውን ኣይመሰለንን፣ ኣነ ሕጂ ተቐይረ እየ ይብለና ስለ ዝነበረ ደጋጊሙ ንዓና እውን ኣታሊልና እዩ። በዝን ወዲ ከምዝን እውን ብዙሕ ኣይተሰማማዕናን፣ ተገራጪና እናተፈላለና" በለትኒ። ኣነ እውን ብስንባደ ዝሕዞን ዝገብሮን ጠፍአኒ። ንገዛና ኸ እንታይ ክብሎም እየ? እንታይ እየ ድገብሮ? ወደይ ከ ከመይ ገይረ ክዓቢ እየ? ዝብሉ ሓሳባት ኣብ ኣእምሮይ ተመላለሱ። ብድሕሪ እዚ ቀረባ ዓርኪ ኣለኒ ይብለኒ ስለ ዝነበረ፣ ብናተይ ገይሩ እውን እድውለሉ ስለ ዝነበረ ናብኡ ደወልኩ። ሓቂ ክነግረኒ እናበኸኹ ለመንክዎ። "በጃኻ፣ ኣነ ቆልዓ ሒዘ ዝገብሮ የብለይን። ድላዩ እንተወሲኑ እውን ይወስን፣ ግን ሓቂ ክፈልጦ ኣለኒ። በጃኻ ንገረኒ" እናበልኩ ተማሕፀንክዎ። ብኣካል ክንራኸብ ተቋፂርና እውን ተፈላለና። ንሱ እውን ካብዚ ዝገደደ መርድኡ ነጊርኒ። "እዋእ በሊ፣ ኩሉ ምፍላጥኪ ደይተረፈኪ ክትፈልጢ ኣለኪ። ተስፋ ህይወት ኣብዚ ዓዲ ፋልማይ ኣይኮነን መፂኡ። ቅድሚ ሕጂ እውን ኣብዚ ዓዲ ይመፅእ ነይሩ እዩ። ከምዚ ናትኪ ውላድ ወዲ ውላድ ደኣ ኣየጋጠመን እምበር ሓንቲ ጌስት ሃውስ ሒዝላ ምስኡ ትነብር ጓል ነይራ እያ" በለኒ። ሰንበድኩ። ንምንታይ ብዕድመይ ተፃዊቱ? እንታይ ገይረዮ? ካልኡ ትረፍሲ ንእሽተይ ሓፍቱ እንዴ እናበልኩ ዝርንዛሕ ክነብዕ ጀመርኩ። ንሱ እውን "እንተደሊኺ ክትረኽብዮ ትኽእሊ ኢኺ። ተስፋ ህይወት ኩሉ ናብርኡ ሓንሳብ ኣብዚ ሓንሳብ ኣብኡ እዩ። ስለዚ ሓቂ ክነግረኪ ሕጂ እውን ኣብዚ እዩ ደሎ፣ ኣይከደን" በለኒ። ኣነ እውን እታ ደጋጊማ እንዳደወልኩሉ ትሰርሕ ዝነበረ ሞባይሉን ኩሉ ዝገበሮ ነገር ሓሶት ምንባሩን ንድሕሪት ተመሊሰ ስለ ዝሓሰብኩን ኣብኡ ከም ዘሎ ክጠራጠር ኣይከኣልኩን። ሕጂ ግን ድገብሮ ኣይፈልጥን እየ። ክድውለሉ እውን ኣይከኣልኩን። በቃ ስቕ ኢለ ኣለኹ። ስቕ ንግዜኡ። ስድራይ እውን ብሰንከይ ኣብ ዘይሕማሞም እዮም በፂሖም። እንታይ ከም ዝገብር ኣይፈልጥን እየ። ካብዚ ዝበኣሰ እውን ንዓይ ጥራይ ከም ዘይበደለን ንብዙሓት ኣዋልድ ደም ከም ዘንብዐን ውላዱ እውን ብፍቓዱ ከም ዝወልድን ውለዳ እንዳበለ ካልኦት እውን ክህልውኦ ከም ዝኽእላ ነገረኒ። ነቲ ዓርኩ ምስ ረኸብክዎ ድኾነ ጥቕሚ ዘይብሉ ሕነ ኣብ ውሽጡ ከም ዘሎ እየ ተረዲኤ። ምኽንያቱ እሱ ከም ዝበለኒ ሓሳቡ ዘበለ ኩሉ እኮ ካብ ብዙሓት ኣዋልድ ክወልድ እዩ ዝደሊ እዩ ዝበለኒ። ካብተን ታርጌት ዝተገበረለን ሓንቲ ኣነ ኮይነ።